ሰላምታና ተቐበሉ ዝኸበርኩምን ዝኸበርክን ተኸታተልቲ ድምፂ ሓፋሽ ኤርትራ ኣገልግሎት ትግርኛ። ሃገራዊ ፌስቲቫል ኤርትራ 2023 ትማሊ 13 ነሓሰ ብወግዒ ከም ዝተኸፍተ ዝዝከር እዩ። እዚ ኣብ ቀጽሪ ኤክስፖ ክሳብ 20 ነሓሰ ቀጺሉ ዝቕኒ ፌስቲቫል ኩለን ዞባታትና ንባህላዊ ብዙሕነት ዘንጸባርቑ ሸታት፣ ባህላውን ስነ ጥበባዊ ምርኢታት፣ ንገስጋስ ኩለን ሚኒስትሪታት ዘንጸባርቕ ኤግዚቢሽናት፣ ምህዞን ሰንዓን፣ ምርኢት መጻሕፍቲ፣ ደንበ ህጻናትን ባዛርን እዩ ኣጠቓሊሉ ንነጋድያን እዚ ፌስቲቫል ክፉት ኮይኑ ዘሎ። ናይ ሎሚ ሶኒ ውዕሎ ከመይ ከም ዝነበረ ከነቕርበልኩም ኢና፣ ብሓባር ንከታተል። ኣንፈትና ናብቲ ኣብ ኣዳራሽ G3 ዝነበረ ምርኢት ኤግዚቢሽን ሽዱሽቲአን ዞባታት ኢና ኣምሪሕና። ኩለን ዞባታትና ድማ ካብ ሓድሕድ ዘይነኣኣስ ዝተፈላለየ ንኸባቢአንን ዘለወን ጸጋ ዘንጸባርቕ ትሕዝቶ ቀሪበን ንበጻሒ ሰፊሕ ትምህርትን ኣፍልጦን ይህባ ኣለዋ። ንሕጂ ድማ ንሰለስተ ዞባታት ሃገርና ማለት ዞባ ማእከል፣ ዞባ ሰሜናዊ ቀይሕ ባሕሪ ከምኡ ድማ ዞባ ደቡባዊ ቀይሕ ባሕሪ ዘቕረብዎ ኤግዚቢሽንና ሒዝናልኩም ቀሪብና ዘለና። መጀመርያ ሙሉእ ሽምካ ተላልየ። ተመስገን ኣቶ ብርሃን እበሃል። ንማሕበር ታክሲ ወነንቲ ዞባ ማእከል ወኪለ ድማ መፂአ ኣለኹ። ሕራይ፣ በዚ ሎማዓንቲ ኣቕሪብኩሞ ዘለኹም ኤግዚቢሽን ብዛዕባ እንታይ እዩ? ክንደይ ግዜ ኢኹም ተዳሊኹምሉ? መብርሂ ክትበና። እዚ ሓፈሻዊ መግለጺ እዩ ሎሚ ተዳልዩ ዘሎ ሞዴል ካብ ኣመዓባብላ ናይቲ መጓዓዝያ ናይ ታክሲ ካብ 1950 ክሳዕ እዚ 2023 ክኸውን ከሎ፣ ብተወሳኺ ድማ እቲ ናቱ ንጥፈታት ከኣ ከምዚ ኣብዚ ትርእዮ ዘለኺ ዘጠቓልለ ክኸውን ከሎ፣ ልክዕ እዚ ተባሂሉ ዘሎ ዳርጋ ኣብ ሓጺር ግዜ እዩ፣ ብነዊሕ ግዜ ኣይኮነን። ነዚ ክነዳሉ ኦልሞስት ክልተ ሰሙን ዝኸውን ግዜ እዩ ተዋሂብና። ብጣዕሚ እዩ ሓጺር፣ ግን በቲ ዘሎ ግዜ በቲ ዓቕምና ካብቲ ዘፍቀዶ ነገር ከኣ ተዳሊና ከኣ ነዚ ነገር እዚ ኣዳሊና ኣለና ማለት እዩ። ክንደይ ወሲድልኩም? ናይ ብሓቂ ብዙሕ ግዜ እዩ፣ ብዙሕ ሃልኪ ነይርዎ እዩ። ነገራት ሓበሬታታት ክትእክብ ኣብቲ ግዜ እቲ ብሕልፊ ኣብዚ ናይ 50ታት ዝሰርሑ ዝነበሩ ታክሲስታታት ነይሮም፣ ንዕኦም ኣምጺኻ እቲ ዘድሊ ሓበሬታ ብዛዕባኦም ምምጻእ፣ ብሓፈሻ እቲ ካልእ ንጥፈታት ዝነበረ ሓበሬታታት ኦርጋናይዝ ጌርካ ንስእልታት ካብ ኩሉ ካብ ዝተፈላለየ ቦታ ኣምጺኻ የሕቲምካ ዋላ ከምዚ ትርእይዎ ዘለኻ ናብዚ እውን ብምሉእ እቲ ኣክቲቪቲ ናይ ነዊሕ ዓመታት ዝተኻየደ ንዕኡ እንዳኣከብካ ንዕኡ እንዳምጻኻ ነዚ ክትሰርሖ ዋላ እቲ ነዚ ሞዴል እዚ ንክትሰርሕ እውን ሓደ ሃልኪ ነይርዎ እዩ። ግዜ እውን ዝወስድ እዩ ነይሩ ማለት እዩ። ስለዚ ሕጂ ቀሊል ስራሕ ኣይነበረን ምስቲ ግዜ፣ ግን ኣገዳሲ ክኸውን ስለ ዝነበሮ ከኣ ብዓቕምና ከኣ ከምዚ ትርእዮ ዘለኻ ከኣ ተገይሩ ማለት እዩ። ኣብ 1950ታት ዝነበረ ታክሲ ነይረን እየን። ዋላ እቲ ቀንዲ መጓዓዝያ እቲ ብሕልፊ እቲ ሓበሻ ዝጥቀመሉ ዝነበረ ከኣ ካሮ እዩ ነይሩ። ካሮሳ እዩ ነይሩ፣ ዓረብያ ፈረስ እዩ ነይሩ። ኣብዚ ግዜ እዚ እተን ታክሲ ኣብ 1950ታት ዝነበራ ጥልያን እዮም ዝጥቀሙለን ነይሮም። ሕጂ ከባቢ 38 ዝኾና ናይ ጥልያን ታክሲ ነይረን፣ ጥልያን ታክሲስታታት ነይሮም። 10 ዝኾኑ ከኣ ኤርትራውያን ኮይኖም ታክሲ ዝሕዙ ነይሮም። ሕጂ እቶም ጥልያን ኣገልግሎት ዝምልከት ኣብ ከምዚ ሕጂ ኣብ ዝተፈላለዩ ቦታ ዘለዉ፣ ንኣብነት ኣብ ጥቓ ፋርማሲ ቁጽሪ 1 ሓንቲ ፓብሊክ ፎን ነይራ። ሕጂ ናብታ ፓብሊክ ፎን ይድውሉ። ናብታ ፓብሊክ ፎን ይድውሉ። ሽዑ ነዛ ፓብሊክ ፎን ተረኛ ዘሎ ታክሲ ተቐቢሉ ኣበይ ከም ዘለዉ ይሕብሮ፣ ነቲ ሓበሬታ ናብኡ ከይዱ የብጽሖም ማለት እዩ። ግን እዚ ሕጂ ከምኡ ዓይነት ምዕባለ እዩ ነይሩ ኣብቲ ግዜ እቲ። ኣብቲ ግዜ እቲ ሽዑ 137 ዝኾና ካሮሳ ነይረን፣ 29 ዝኾና ኣብቲ 50ታት እየ ዝዛረብ ዘለኹ ማለት እዩ። 29 ዝኾና ላምብሬታታት ነይረን። ከምኡ ድማ እተን ቁጽረን ብዙሕ ብክንድዚ ክሳዕ ንጹር ዘይኮነ ግን ክሳዕ 50 ዝበጽሓ ታክሲታት ከኣ ነይረን ማለት እዩ። ሕጂ ኣብቲ 960 መጀመርያታት ዘሎ እንታይ ገይሮም ካብዘን 137 ዝነበራ ካሮሳ 25 ናብ ናይ ታክሲ ፍቓድ ተዋሂብዎን ተሰጋጊረን ማለት እዩ ናብ ታክሲ። ኣብቲ ግዜ እቲ ታሪፍ ወፂለን ዝነበረ 25 ሳንቲም እዩ። እንጂ እቲ ሰብ ግን ዓቕሚ ኣይነበሮን። ብር እዩ ነይሩ ኣብቲ ግዜ፣ ከምዚ እቲ ናይ 60ታት እዩ ነይሩ። ሕጂ ነዚ ነገር እዚ ኣብ ናይ እቲ 25 ሳንቲም ዓቕሚ ስለ ዘይነበሮ እንታይ ክኸውን ጀሚሩ? ልክዕ ናብ ናይ ኣውቶቡስ ዋጋ ኣጉዲሎሞ ተሰማሚዖም። ኣውቶቡስ ናብዚ ሕጽር ዝበለ 10 ሳንቲም፣ ንውሕ ዝበለ ከም በዓል ጎዳይፍ ከኣ 15 ሳንቲም፣ ንበዓል ኣኽርያ 10 ሳንቲም ነይሩ። ሕጂ ነቲ ገንዘብ እቲ እቶም ታክሲ ምስኡ ልክዕ ከምዚ ዋጋ ገይሮሞ ማለት እዩ። ሽዑ እቲ ህዝቢ እንታይ ክገብር ጀሚሩ? ክጥቀም ጀሚሩ። ኣብቲ ግዜ እቲ ዓመታዊ ግብሪ 240 ብር ይኸፍሉ ነይሮም። ሕጂ ኣብቲ ግዜ እቲ ምስቲ ኣታዊታቶም ስለ ሃስያ ስለ ዝነበረ ናብ 18 ብር ጎዲሉ። ሽዑ ነዳዲ 38 ሳንቲም ነይሩ ንሊትሮ። ጎማ 30 ብር ነይሩ ኣብቲ ግዜ እቲ ማለት እዩ። ደሓር እዚ ፕሮሰስ እዚ እንዳኸደ፣ እንዳኸደ፣ እንዳዓበየ ኣብቲ ግዜ እቲ ሽዑ ከም ጥርናፈ ላምብሬታ፣ ካሮሳ፣ ታክሲ ነናቶም ጥርናፈ ማሕበር ነይርዎም ናይ ምትሕግጋዝ ማለት እዩ። ካብ ሽዑ ዝጀመረት ምትሕግጋዝ ምስ ግዜ መካይን እንዳተለወጣ ምስ ምዕባለ ሕጂ ኣብ 23 ነሓሰ 1976 እቲ ሕጂ ቆይሙ ዘሎ ናይ ማሕበር ከም ሕጋዊ ማሕበር ኮይኑ ቆይሙ ማለት እዩ። ርእሱ ዝኸኣለ ብሕጊ ሕጋዊ ማሕበር ኮይኑ ቆይሙ። ድሕሪኡ ኣብታ ግዜ እቲኣ 1976 ኢና ንዛረብ ዘለና። ሕጂ ኣብዚ ግዜ እዚ እቲ ማሕበር ሽዑ ዝጀመረ ማሕበር ኣብዚ ግዜ እዚ 973 ታክሲታት ኣብኡ ኣለዋ። ዘጠቓለለ ማለት እዩ። ወነንቲ ታክሲ ማለት እዩ። ብዘይ ኣውቲስት ኣይኮንኩን ዝዛረብ ዘለኹ፣ ግን ወነንቲ ታክሲ ማለት እዩ። ካብዚአን 973 11 ብዝተፈላለየ ምኽንያታት ኣብ ንጥፈታት የለዋን። ስለዚ 962 ኣክቲቭ ኮይነን ኣብ ዕዮን ኣብ ስራሕን ኣለዋ ማለት እዩ። ሕጂ እዚ ብሓፈሻ እቲ ምስሊ ናይቲ ማሕበር ታክሲ ይመስል። ሕጂ ካልእ ኣዳሊናዮ ዘለና ኸዓ ብዛዕባ እቲ ማሕበር ታክሲ ዘካየዶ ዘሎ ንጥፈታት ማለት እዩ። ናብቲ ንጥፈታት ክንከይድ ተኮይንና ብዙሕ ንጥፈታት እዩ ዝካየድ ብማሕበር ታክሲ። ሓደ ካብቲ ንጥፈታት ማእቶታዊ ንጥፈታት የካይድ እዩ። ኣብ ማይ ደምነት ዝበሃል ኣሎ፣ ኣብኡ ናይ ምግራብን ናይ ምኹስኳስን ስራሕ ኣለዎ። ብጥርኑፍ ማለት እዩ። ክሳዕ 1500 ዝኾነ ኣባላት ዝሳተፍዎ ናይ ማእቶት በብእብረ ኣሎ ማለት እዩ። ካልእ ኣብዚ ናይ 20 ሰነ ኣርባዕተ ጋንታታት ኣለዋ። ናቱ ኣብ ውሽጡ ነዘን ጋንታታት እዚአን ናይ ውሽጢ ንድምቀት ናይ 20 ሰነ ተባሂሉ ናተን ውድድራት ተገይሩ ንክብረት 20 ሰነ ተባሂሉ ኣብኡ ዝገብሮ ውድድራት ኣሎ። ከምኡውን ንስድራ ቤት ሰማእታት እውን 30 ስድራ ቤት ሰማእታት ወርሓዊ እንዳተኸፍለ ኣብ ዓመት 180,000 ወፃኢ ተገይሩ በቲ ማሕበር ፋይናንሻዊ ደገፍ ይግበረለን እዩ ማለት እዩ። ከምኡ ናቱ ዝኸኣለ ህዝባዊ ሰራዊት ኣለዎ፣ ናቱ ዝኸኣለ ወተሃደራዊ ንጥፈታት ኣለዎ። ኣብ ኩሉ ከም ኩሉ ሰብ ኣብ ኩሉ ወተሃደራዊ ንጥፈታት ንሓለዋ ሃገር ድዩ ገለ ኸዓ እጃሙ የበርክት ማለት እዩ። እቐኒልና፣ እቐኒልና፣ እቐኒልና። ቶማስ ብርሃነ ይበሃል። ካብ ሚኒስትሪ ሃብቲ ባሕሪ ማለት እዩ። እዚ ሕጂ ቀሪብና ዘለና ፍርያት ካብ ፀሓይ ባሕርን ካብ ዓሳን ዝተመስርሐ ኮይኑ 100% ባህርያዊ ማለት እዩ። እዚ ቀንዲ መስርሕና ምኽንያት ከዓ ኣብ ሃገርና ቅድሚ ሕጂ ዝኣቱ ዝነበረ ፍርያት ናይ ዶኽዒ ብደገ ድመፅእ እንድዩ። ብደገ ምፅኡ ከይኣኽሎ ከዓ ኬሚካላዊ ትሕዝቶ ስለ ዘለዎ ነዚ መሬት ናይ ሃገርና ከዳኽሞ ፀኒሑ ክሳብ ሕጂ ማለት እዩ። ሕጂ ነዚ ንምፍዋስ ተባሂሉ ሚኒስትሪ ሕርሻን ሚኒስትሪ ሃብትን ብምትሕብባር ነዚ ባህርያዊ ዶኽዒ ክቅርብ ጀሚርና ማለት እዩ። እቲ ቀዳማይ ቀረብ እዚ ካብ ፀሓይ ባሕሪ ዝስራሕ እዩ። እዚ ኣብ ገማግም ባሕሪ ተገፊዑ ዝወፅእ ፃህያይ ንዕኡ ኣመስሪሕና ናብ ፈሳሲ ቀይርና ማለት እዩ። ብመስርሕ ኣለዎ ናይ ፈርመንቴሽን ፕሮሰስ ናብ ፈሳሲ ቀይርና ንቐርቦ ማለት እዩ። እቲ ካልኣይ ከዓ ዓሳ እዩ። እቲ ዓሳ ከዓ ካብ እቲ ሰብ ዘይበልዖ ተረፍ መረፍ ናይ ዓሳ ከዓ ክፋል ኣብ ክንዲ ዝጓሓፍ ንዕኡ ናብ ረብሓ ንምቕያር ኢልና ዝቐረብናዮ መስርሕ እዩ። እዚ እውን ልክዕ ከምቲ ናይ ፀሓይ ባሕሪ ፈርመንት ምስ ገበርና ፆሚቕና ብመልክዕ ፈሳሲ ነዳልዎ ማለት እዩ። ካብ ዝኽልቲኡ ጓሓፍ ዝወፅእ ኣብዛ ትካል ዜሮ ዌስት ማናጅመንት ስለ ዘሎ ካብ ክልቲኡ ዝወፅእ ጓሓፍ ኣኪብና ናብ ኮምፖስት ንቕይሮ ማለት እዩ። ከም ሳልሳይ ፍርያት ማለት እዩ። ሕጂ እዞም ክልተ ነቲ ብኬሚካላዊ መዳበርያ ክህሰ ዝነበረ መሬትና ንምቕያር ንምልማዕ ተባሂሎም ፈርዩ ማለት እዩ። ሕጂ መልክዕ ፈሳሲ ስለ ዝዳሎ ኣገባብ ኣጠቓቕምኡ ክነግረኩም። መልክዕ ፈሳሲ ስለ ዝዳሎ 10 ሚሊ ሊትር ካብ ፈሳሲ ዱቑዒ ወሲድና ኣብ ሊትሮ ማይና ነቃጥና። ሽዑ ከም ስፕሬይ ጌርና ነታ ቆፅሊ ብላዕሊ ነፍየላ ማለት እዩ። ኣብ መሬት ዘይኮነስ ኣብታ ቆፅሊ ድግበር። እቲ ካልኣይ ዓሳ እውን ብዘሴም ይኹን ድግበር ማለት እዩ። እቲ ኮምፖስት ንብሎ ዘለና ግን ኣብ መሬት ትነፍዮ ዘን ሽዑ ትዘሮ ማለት እዩ። ፅቡቕ ውፅኢት ኣለዎ። እዚ ንብሎ ዘለና ሕጂ ኣብ ሽዱሽተ ዞባታት ዝተፈተነ እዩ። ኤጌን እቲ ሮ ማተርያልስ ካብ ሃብቲ ባሕርና ስለ ዝኾነ እቲ ሳስቴናቢሊቲ ናይ ትካልሲ ይቕፅል ዳ እምበር ዝጎድል ምኽንያት ኣይኮነን። ብዙሕ ፍርያት ስለ ነፍሪ ዘለና ንሃገር ዝኸውን ድማ ድዕግብ ውፅኢት ኣለዎ። ሃገር ሙሉእ ድማ ክጠውር ዝኽእል ፍርያት ንቐርብ ኣለና ኣብዚ ማለት እዩ። ኣራይ ዳዊት ኣንጎሶም ይበሃል። ካብ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ እየ። ኣብዚ ኣቕሪብናዮ ዘለና ዝተፈላለየ ፍርያት ናይ ንጥፈታት ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ቀሪቡ ኣሎ። ሓደ ካብኡ እዚ ፍርያት ናይ ተምሪ እዩ። ፍርያት ተምሪ ኣብ ዞባና ኣብዚ ውሽጢ ሓፂር ግዜ እዩ ነዚ ደረጃ እዚ ማዕቢሉ ዘሎ። ኣቐዲሙ ብኣስታት ውሑዳት ክልተ ሓረስቶት ዝጀመረ እዩ ነይሩ። እዚ ክልተ ሓረስቶት ዝጀመረ ድማ ዞባና ንተምሪ ከም ዝኸውን ስለ ዘርኣየ ብዕቱብ ብሚኒስትሪ ሕርሻ ቅድሚ 6 7 ዓመታት ዝጀመረ እዩ። ስለዚ እቲ ብሚኒስትሪ ሕርሻ ዝተታሕዘ ብቲሹ ካልቸር ሳይንቲፊክ ብዝኾነ መልክዕ ወይ ስነ ፍልጠታዊ ብዝኾነ መልክዕ ነዚ ደረጃ እዚ ክበቅዕ ክኢሉ። እቲ ብሓረስቶት ዝነበረ እቲ ሽግሩ እቲ ቀንዲ ጸገሙ እንታይ እዩ ነይሩ? ብዘርኢ ስለ ዝምዕብል እታ ተምሪ ምስ በቆለት 50 ሚእታዊት ወይ ተባዕታይ ክትከውን ትኽእል ወይ ኣንስታይ ክትከውን ትኽእል። ስለዚ ተባዕታይ እንተ ደኣ ኮይና ነቲ ሰብ ኣይተድልዮን እያ። 7 8 ዓመታት ከካናኸና ጸኒሑ ብዙሕ ወጻኢታት ገይሩላ ይቆርጻ ስለ ዘሎ ብዙሕ ወጻኢታት ለኪማቶ ትኸይድ ኣላ። እዚ ብቲሹ ካልቸር ሕጂ ማዕቢሉ ዘሎ ግን ኣንስታይ ምዃኑ ስለ ትፈልጦ እንታይ ምዃኑ ፈሊጥካ ትወስድ ኣለኻ ማለት እዩ። ስለዚ ን50 ኣንስቲ ሓደ ተባዕታይ ጥራሕ እዩ ዘገድሰን ኣብ ተምሪ። ብኸምዚ እቲ ሬሾ ስለ ዝኸይድ ኣብዚ እዋን እዚ ነዚ ፍርያት እዚ በቂዕና ኣለና። ዳርጋ ኣብ ዕዳጋ እውን ጀሚሩ ኣሎ ማለት እዩ። ከምኡውን ዝተፈላለዩ እዞም ኣብዚ ንሪኦም ዘለና ዝተፈላለዩ ዓይነት ዘራእቲ ናይ ተምሪ እዮም። ሓደ ዓይነት ተምሪ የብልናን ኣብዚ፣ ዝተፈላለዩ ቫራይቲ እዮም። ስለዚ እዚኣቶም ዝተፈላለዩ ከም በዓል መጅሁል፣ ካላሳ፣ በርሀ፣ ነዋደር ከምኡውን ዓሌቶም ዘይተፈለጡ ገሊኦም እውን ብዘርኢ ዝማዕበሉ ኣለውና። ዝተፈላለየ ዓይነት እንቋቑሖ፣ ናይ ጸባ፣ መዓር ከኣ ምስኡ ተኸይዱ እዩ ኣብ ዞባና ዝፈሪ ዘሎ እዩ ማለት እዩ። ሕጂ መበቆላውያን ክትብሎም ኣይከኣልን እዩ። ሕጂ መሰረቱ ብዙሕ ታሪኽ ዘለዎ ስለ ዝኾነ ተምሪ ኣብ ዝተፈላለያ ሃገራት ዓለም ክኸይድ ዝጸንሐ እዩ። ንዕኡ ኸኣ እዩ ኣብዚ ዝድገም ዘሎ። ገለ ካብቲ መሰረቱ መበቆላውያን ዝበሃሉ እዚ መጅሁል እዚ ሕጂ ኣብ በዓል ሞሮኮ እዩ ብደረጃ ዓለም ተዘርጊሑ ዘሎ እዩ። ቀዳማይ ደረጃ ሒዙ ብተጠላብነቱ ዝኸይድ ዘሎ ኸኣ እዩ። በርሀ እውን ሓደ ካብቶም ኣብ ሃገርና ፍሉጥ ዘይኮነ ዓይነት ተምሪ እዩ። ከምዚ ንሪኦ ዘለና ኣብ ስእሊ ነዚ ዝመስል እዩ። ቅድሚ ናብዚ ምስ ብጽሑ እዚ ዓይነት ተምሪ እዚ በሲሉ ይብላዕ። ኩሎም ዓይነት ተምሪ ግን ከምዚ ዓይነት ኣይብልዑን እዮም። በርሀ ጥራሕ እዩ ብከምዚ ዓይነት ተምሪ ዝብላዕ እምበር እዞም ካልኦት ዓይነት ተምሪ ብከምዚ ዓይነት ክብልዑ ኣይክእሉን እዮም ማለት እዩ። ተምሪ ኩሉ ግዜ ኣብ ገረብ ኮሎ እዩ ዝበስል። ተቐንጢቡ እውን ክበስል ዝኽእል ኣሎ፣ ግን ዝተፈላለዩ ዓሌታት እዮም። ኩሎም ተቐንጢቦም ኣይበስሉን እዮም። ዝተፈላለዩ ዓሌታት ጥራሕ ኣለዉ። እቶም ዝበዝሑ ግን ኣብ ገረቡ ከሎ እዩ ዝበስል። ኣብ ዕዳጋ ይወርዱ ኣለዉ ብምልኦም። እዚኦም ዓሌታት ዘርኢ እዚኣቶም ኩላቶም ይወርዱ ኣለዉ፣ ግን ከምቲ ዝድለ ኣዕጋቢ ብዘይምዃኑ፣ ኣይ ሆፕ ኣብ ዝመጽእ ዓመታት ንዕዳጋታት ዘዕግብ ተምሪ ክመጽእ ይኽእል እዩ። ሽመይ ረሺድ ያሲን መሓመድ ይበሃል። ካብ ዞባ ደቂ ባሕሪ ዓሰብ መጺእ። እዚ ናይ ሎማዓንቲ ኣቕሪብኩሞ ዘለኹም ኤግዚቢሽን እንታይ እንታይ ዘጠቓለለ እዩ ብሕጽር ዝበለ ትገልጸልና? ብዛዕባ ዓሳ ነባሪ ኮይኑ፣ እዘን 2013 ኣብ ዞባ ኣርባዕታ ጢዖ ጥቃ ዓዲ ተረኺቡ። 1500 ኩንታል ይመስለኒ ነይሩ። ዓሳ ነባሪ እዩ እዚ። እዚኣ ታሕቲ ናይ ዘለና እዚ ታሕቲ ዘሎ፣ እዚ ትንሓቕ ናይቲ ዓሳ እዩ። እዚ ታሕቲ ትንሓቕ ምሻ ኣሎ? እዎ፣ እሱ እዩ። እዛ ላዕሊ እዛ ዘለኻ፣ እዚ ታሕታይ ማንጋጋ፣ ማንዲቢ ንብላ። 1.8 ሜትሮ ይኸውን። እዚኣ ኸዓ ንሪኣ ዘለና ዓንዲ ሕቖ ምሽ 33 ሰብ ኣለዉ። ዓንዲ ሕቖ ቨርተብራ እዚኣ ዓንዲ ሕቖ፣ ካብቲ ዓሳ ካብቲ ሓንቲ ዓንዲ ሕቖ፣ እዛ ሓንቲ እያ። ማዕረ ክንደይ ዓሳ ዓቢ ምዃኑስ ይርአየና ኣሎ። እዛ ኸዓ ንእሽተይ ደሴት እያ፣ ኣብ ከባቢ ዓሰብ ትርከብ፣ ሰንዓ ቡር ትበሃል ንእሽተይ ደሴት እያ። እዚኣ ደሴት ከኣ ካብቲ ቀንዲ ወደብ ናይ ዓሰብ 8፣ እዚ እውን ካብ ቀንዲ ናይ ዓሰብ ደሴት፣ ካብቲ ዓሰብ ቦርት ወደብ 4 ማይል ትርሕቕ። ካብቲ ኣየር ቦርት ከኣ 2 ማይል ትርሕቕ። ካብቲ ቀንዲ ዓሳ ጀላቡ ዝወፅላ ንእሽተይ ሚና ዝንብላ፣ ኣብቲ ዓሳ ንብላ 1.2 ማይል ትርሕቕ። ንሱ ኸኣ ምስ ህዝባዊ ግንባር ካብ ደጀን ዝጥቀመላ ነይሩ፣ እዚኣ ቦታ ካብ ደጀን ዝጥቀመላ ነይሩ። ብ1987 ብሳሕል ገይሩ ከይዱ፣ ኣጋጣሚ ጀላቡ ተበላሻቶም ኣይሰለጦምን፣ ተመሊሶም። ኣብ 1988 ወርሒ 3 ካልኣይ ግዜ ፈቲኑ ብሳሕል ገይሩ ካብዚኣ ቦታ ንፋይነሪ ነዳዲ ዘቃጸለሎም ቦታ። ንሱ ኸኣ ኣብዚ ከባቢ እዚ ናይ ቱሪስት ሰሓቢ ቦታ እዩ። ኮራል ሪፍስ ኣለዋ ኣብዚ ከባቢ። ምስ ኣተሓሒዝና ኣብዚ ኣእማን ብጥያ ዝተወቀረ ጽሑፋት ኣለዋ። ምስ እውን ሑጻ ኣሎ፣ ሑጻ ኣሎ፣ ጽቡቕ ሑጻ ኣሎ ኣብቲ ከባቢ እቲ። እዚ 10 ዓመት፣ 10 ዓመት ገይሩ ኣሎ ሕጂ። 2013 ዝሞተ ዓሳ ነባሪ ኣብ ከባቢ ጢዖ፣ ንዞባ ኣርባዕተ። እምበኣርከ ዝኸበርኩምን ዝኸበርክን ተኸታተልቲ ድምጺ ሓፋሽ ኤርትራ፣ ውዕሎ ናይ ሎሚ ሶኒ እዚ ክትከታተልዎ ዝጸናሕኩም እዩ ነይሩ። ርሑስ ቅንያት ፌስቲቫል ይግበረልና። ሰላም። ሰላታ ኣረጎ ገለ ወይነብሉ እንተንገነ ኣስከረየ ባሕሪ ሳው በደለ ገደበላለ ኣይና ጋላም ያባ ዝኸበርኩም ሰማዕትና፣ ዕለታዊ ዜና ስፖርት እንሆ ንምክትታልኩም ብኽብሪ ንዕድም። ብውዕውዕ መንፈስ ዝካየድ ዘሎ ስፖርታዊ ቅነ፣ እዚ ክፍለ ሰራዊት 84 ትማሊ ቀዳመ ብኩዕሶ እግርን ኩዕሶ መርበብን ብናይ ደቂ ተባዕትዮ ውድድር ኣብ መዓስከር ቤተ ገርገሽ ቀጺሉ ነይሩ። በዚ መሰረት ኣብ ውድድር ኩዕሶ እግሪ ዝተረኸባ ጋንታት ባርዕን ባኑናን እየን ነይረን። እዚ ልዑል ስፖርታዊ ህልኽ ዝተንጸባረቐ ጸወታ ድማ ጋንታ ባርዕ ኣብ መበል 60 ደቂቕ ብመንገዲ መርሃዊ ተኽለ ብዘመዝገብዋ ሸቶ 1-0 ክዕወቱ እዮም ክኢሎም። ስዒቡ ዝቐጸለ ግጥማት ኩዕሶ መርበብ ድማ ጋንታት ኣስሙድን ዕርድን ክራኸባ እንከለዋ፣ እዘን ክልተ ጋንታት ንተዓዘብቲ ዝሰሓበን ህልኽ ዝመልኦን ጸወታ ከንጸባርቓ እየን ተራእየን። ኣብ ጸወታ ድማ ዕርዳውያን ኣብ ልዕሊ ኣስሙድ 3-2 ብምዕዋት ደሚቖም። ስፖርታዊ ቅነ እዚ ክፍለ ሰራዊት 84 ጽባሕ ሰሉስ እውን ብዝተፈላለዩ ግጥማት ቀጺሉ ዝውዕል ኮይኑ፣ ካብዚ ቀጺልና ምስ ኮሚተ ምድላው ውድድር እዚ ስፖርታዊ ቅነ ዝተገብረ ሓጺር ዕላል ክህልወና እዩ። ናብኡ ከብለኩም። ኣነ እውን መጀመርያ እንዳ ዜና ነዚ መደብ ናይ ኣሃዱና ብኸምዚ ደረጃ ከተዛርቡኒ ምፍታንኩም ኣዝየ የመስግነኩም ብስም እቲ ክፍለ ሰራዊት ማለት እዩ። ስመይ ተኽለ ሰንበት ፍስሃየ ይበሃል፣ ኣዛዚ ብርጌድ። ሕጂ እዚ ስፖርት መቐጸልታ ናይቲ ክነካይዶ ዝጸናሕና ፖለቲካውን ወተሃደራውን ማሕበራውን ማእቶታውን ንጥፈታት ኣብ ውሽጢ ኣብዚ ዓመት እዚ ሓደ ካብቲ ጸቒጥና ክንነጥፈሉ ዘውጻእናዮ መደብ ብዕለት 1 ወርሒ ጀሚርናዮ ኣለና ማለት እዩ። ብሓፈሻ እቲ ስፖርቲ ብሓሙሽተ ጋንታታት ዝቖመ እዩ። ናይ ደቂ ተባዕትዮ ደቂ ኣንስትዮ የብልናን። እዘን ጋንታታት እዚአን ምሉእ ጸወታ እዩ፣ ኣንዳታን ረማንዳታን ማለት እዩ። ካልእ ኣትሌቲክስ ኣለና፣ ክሳብ 10 ኪሎ ሜትር ዝኸይድ። ከም ተወሳኺ እውን ጨመተ ተኹሲ፣ ዝላ መሬት፣ ጉጣ ገመድ ነካይድ ማለት እዩ። እዚ ናይ ሕጂ ናይ ደናት መደብ ክሳብ ዕለት 29 ወርሒ 9 ከዓ ክኸይድ እዩ እቲ ጸወታ ማለት እዩ። እቲ ስፖርታዊ ንጥፈታት ሓደ ካብቲ ንኣሃዱ ዘበራብር፣ ወኒ ዘንቀሳቕስ ስለ ዝኾነ፣ ክንሓስቦ ከለና ምስቲ ነካይዶ ዝጸናሕና ንጥፈታት ብዝያዳ ኩሉ ሰብ ኣብቲ ስፖርቲ ኣሃዳዊ መንፈስ ሓዲርዎ፣ ኣነ ናይ ምስዓር፣ ናይ ዘይተሰዓርነት መንፈስ ሒዙ እዩ ዝኸይድ ዘሎ። ብሓፈሻ ክትሪኦ ከለኻ ከዓ እቲ ስፖርቲ ነዊሕ ግዜ ኣቋሪጽናዮ ጸኒሕና ምስቲ ህሉው ኩነታት ማለት እዩ። ሕጂ ለብዘበን ነዚ ጸወታ እዚ ምጅማርና ኣብ ኣሃዱና ኣሕዲርዎ ዘሎ መንፈስ ኣዝዩ ጽቡቕ እዩ። ሕጂ ኲነዚ ንኽኸይድ ሓደ ካብ ዝኾነ ይኹን ማሕበራዊ ሕቶታት ኩሉ እቲ ሰብ ኣብኡ ኣድሂቡ ኣሃዱኡ ንምዕዋት ልዑል ወንን ድሌትን ሓዲርዎ ይቕጽል ስለ ዘሎ ኣዝዩ ዝምስገን እዩ ማለት እዩ። ብሓፈሻ ሰራዊትና ኸኣ ምስቲ ማእቶታዊ ንጥፈታት ከካይድ ስለ ዝጸንሐ ማዕረ ማዕሪኡ ክሳብ 150,000 ዝኸውን ቀላሚጦስ ተኺሉ ማዕረ እዚ ስፖርት ማለት እዩ። ሎሚ እንተ ደኣ ንጻወት ኮይና እተን ስፖርት ዘይብለን ከኣ ኣብቲ ማእቶታዊ ንጥፈታት እዩ ዝሳተፍ። ብጀካተን ነቲ ጸወታ ሒዘን ዘለዋ ጋንታታት ትሬኒንግ ንኽገብራን ክዳለዋን እቲ ካልእ ጉልበት ግን ሃገሩ ንምልማዕ እውን ይሰርሕ ኣሎ ማለት እዩ። ሕጂ እቲ ስፖርቲ ከምዚ ሕጋውነት ኢና ዘየልበስናዮ፣ እንዳ ዜና ዋላ እውን ጎስጓስን ሓበሬታን ኢና ክስታይ ዘገበርና እምበር ኣሃዱና ኣብ ውሽጡ ብደረጃ በጥሉንታት ብቐጻሊ ናይ ቮሊቦልን ኩዕሶ እግርን ዝገጥም። እዚ ግን ብዝተወደበ መልክዕ ስለ ዝኸይድ ዘሎ ኣዝዩ ጽቡቕ እዩ። ንሕና ኣብ ዝተፈላለየ ቦታ ኣብ ዓዲ ዕለ ኣብ ዝነበርናሉ እውን ምስ ታዕሊም ተኣሳሲሩ ይካየድ ነይሩ። እንደገና ኣብ ኣስመራ እውን ኣብዚ ሜዳ ስፖርቲ ስለ ዘይነበረና ኣብዚ ናይ ቤት ትምህርቲ ልምዓት ኣካይድና ነርና ማለት እዩ። ብሓፈሻ ግን እቲ ውድብን እቲ ሕጋውን ሎሚ ንኩሉ እቶም ጎስጓስን ሓበሬታን ዝመርሕዎ ዳንነት ማለት እዩ። እንዳ ዜና እውን ካብ ንጅምር ክሳብ ሕጂ ምሳና ቅጽሉ ኣለዉ። ክሳብ መወዳእታ ክቕጽሉ ምዃኖም እውን ሂቦምና ኣለዉ ሓበሬታ ማለት እዩ። ሕጂ ብሓፈሻ እዚ ናይ ለብዘበን ስፖርታዊ ግጥም ናይ ክፍለ ሰራዊትና ኣዝዩ ጽቡቕ፣ ንኣሃዱ ዘበራብር፣ ንኣሃዱ ወኑ ዘንቀሳቕስ ስለ ዝኾነ ብቐጻሊ ብኸምኡ መደብ ክንሕዞ ኸኣ ምስ ዝምልከቶ ኣዛዚና እናተረዳዳእና ከነካይዶ ምዃንና እውን ቃል ንኣቱ። መጀመርያ ስመይ ተለንተ ገብሩ ታረቀ፣ መራሕ ብርጌድ እየ። እቲ ትዕዝብቲ እቲ ናይ ስፖርት ጉዳይ ምስ ዝህልው ኩነታት ተዳኺሙ እዩ ጸኒሑ። ኣብ 2019 ምስ ኣካየድና ክሳብ ሕጂ ዘካየድና የለን። እቲ ኣብ በቦታና ዝግበር ፋሕ ኢለን ሃርታት ናይ ቮሊቦል ናይ ካልእ ኣይኮኑ፣ ብውዱብ ነገር ናይ እግሪ ኣካየድና። ልዕሊ ዝኾነ ይኹን ግን ስፖርትን ባህልን ካልእ ምዝንጋዕን ክትገብር ተኾንካ ገንዘብ እዩ ዝበልዕ። ገንዘብ ስለ ዝበልዕ ማሕለኻታት ናይ ገንዘብ ኣሎ። እዚ ዝካየድ ዘሎ ሕጂ ገንዘቡ ንባዕሉ በታ ሃርታት ተዋፅአን ብሚኒስትሪ ጎስጓስን ሓበሬታ ሚኒስትሪ ምክልኻል ሓገዝ ተገይርሉን ዝካየድ ዘሎ እንተዘይኮይኑ፣ ብዓብዩ እውን ኣብዚ ኣሃዱ ዝፀንሐ ሽግራትን ፀገማትን ናይ ሜዳ ነይርና እዩ። እዚ ሜዳ ትሪእዎ ዘለኹም ሕጂ ኣብዚ ቀረባ ግዜ ምስ ናይ ዓዲ ሃሎ ብምርድዳእን ካልእ ካልእን ጎቦ ዝነበረ ሜዳ ናህና ጥሪና ኣለና። ሜዳ ናህና ካብ ኣጥራና እዚ ሜዳ እዚ ንስፖርት ጥራሕ ኣይኮንና ንጥቀመሉ። ዘይነበረ ሜዳ ኢና ሰሪሕና ዘለና። ሜዳ ስለ ዘይፀንሐ እቲ ክፍለ ሰራዊት ዘይነበረ ሜዳ። ነዚ ሜዳ እዚ ንኽስራሕ ግን ቀሊል ባጀትን ጉልበትን ኣይሓተተን። ብምትሕብባር ዓዲ ሃሎ ግን እቲ ክግበር ዝኽእል እቲ ሜዳ መልክዕ ናይቲ ሜዳ ሓጅሎ ናይ መወዳእታ መልክዑ እኳ እንተዘይሓዘ ከጻውተና ዝኽእል ሜዳ ጌርና ኣለና። ኣብ ቀጻሊ ግን መልክዕ ናይዚ ሜዳ እዚ ሒዙ ንቐጻሊ እቲ ክፍለ ሰራዊት ናቱ ሜዳ ወኒኑ፣ ሕጂ ግን ኣብዚ እዋን እዚ እቲ ሜዳና ንብሎ እዚ ክፍለ ሰራዊት ወኒኑ ኣሎ። እዚ ሜዳ እዚ እንተ ደኣ ወኒንዎ ኸኣ ንቐጻሊ መደባት ከምቲ ኣቐዲሙ ካፕቴን ተኽለሰንበት ክገልጾ ዝጸንሐ ንቐጻሊ መደባትና ምስ ኣዘዝቲ ኣዛዚ ክፍለ ሰራዊት እናተረዳዳእና ከመይ ጌርና ክንሕዞ ኢና ሒዝናዮ ኣለና። እቲ መደብ ጀሚርናዮ ኣለና። ዘቋርጽ መደብ ከኣ ኣይኮነን። እዘን ሓሙሽተ ጋንታታት እዚአን ኣቃውመአን ኣርባዕተ ብርጌድ ሓሙሻይ ክፍልታት ክፍለ ሰራዊት እዩ። እቲ ስምዒተን ናይ ሰዓርነት ከመይ ገይረን እቲ ምትብባዕ ናይ ደገፍትን ናይ ቲፎዞን ኣሎ። እዘን ጋንታታት እዚአን ከኣ ሓፍ ኢለን ካብተን መሳርዕ ዝመጻእን ንቐጻሊ ተመልሚሎም ዝወጹ ኣባላት ኣይኮኑን። ካብዚኣ ወጺኦም ትኺሎም ናብ ኣፍረዞ እዮም ዝኸዱ። ኣብቲ ልምዓታዊ መዳይ ንሳተፍ ስለ ዘለና ካብኣ መጺኦም ከኣ ናብ ኩዕሶ እዮም ዝመጹ። ሕጂ እቲ መደባትና ሒዝናዮ ስለ ዘይጸናሕና፣ ብቐጻሊ ክነካይዶ ስለ ዘይጸናሕና ዘይኮነ ንሃገር ዝኾኑ ክፈርዩ ከም ዝኽእሉ ካብዚ እውን ኣነ ተስፋታት ኣለኒ። ኣነ ከመሓላልፎ ዝኽእል ሓደ መጀመርያ እቲ እንዳ ዜና እዚ ኣሃዱ እዚ እቲ ዜና ኣብ ዝሓለፈ ነካይዶ ነበርናስ ትም ኢልና ጥራይ ኣብ ውሽጣዊ ጉዳያት ጌርና ክነካይዶ ስለ ዝጸናሕና፣ ኣብዚ ግዜ እዚ እንዳ ዜና ናይ ብጣዕሚ ከመስግኖም ዝደሊ ጉዳያትና የቃልሕ ኣሎ። እንታይ ምዃኑ ተሃድዩ ይፍተሽ ኣሎ። ልዕሊ ዝኾነ ይኹን ግን ነዚ ከይደቀስና ክንሓድረሉ ዘለና ምዃኑ ቀጻሊ መደባትና ሰሪዕና፣ ስምዒት ኣሃዱታትና ክንዕግብ ከም ዘለና ግን ከይደቀስና ክንሓድር ክንቅጽሎ ምዃንና ግን በዚ ኣጋጣሚ እዚ ክገልጽ እፈቱ። ስመይ መኮነን ኣኽሊሉ ይበሃል። ስታፍ ሕክምና ክፍለ ሰራዊት እየ። ኣብ ኮሚሽን ናይ ክፍለ ሰራዊት ስፖርት ማለት እዩ። ኣብኡ እነጥፍ ኣለኹ። ብሓፈሻ እቲ ስፖርት ክንሪኦ ተኾይና ኣዝዩ መሳጢ እዩ። ብፍላይ ድሕሪ ነዊሕ ይካየድ ስለ ዘሎ እቶም መንእሰያት ፍሉያት ተፃወትቲ ማለት እዩ ዕድል ረኺቦም ከም ዝምፃእቶም ንዖም ፅቡቅ እዩ። ኣብቲ ስፖርታዊ ህልኽ እንተሪእናዮ ከዓ ኩሎም ህልኸኛታት እዮም። ስለምንታይ ካብን ናብን ዝጋደዱ እዮም። ስለምንታይ ቅድሚ ሕጂ ቀጻሊ ሓንቲ ብርጌድ እያ ትወስድ ነይራ። ኣብዚ ሕጂ እዋን ግን ነታ ብርጌድ ንኸፍሽልዋ ይጽዕሩ ስለ ዘለዉ፣ ብፍላይ ብመንጎ ክፍልታት ኣለዉ። ቀዳማይ ብርጌድ፣ ኣይ ሚን፣ ዕርዲ፣ እዚኣቶም ካብቶም ሕይል ዝበሉ እዮም። ኣብ ቴክኒክ ጸወታ እንተሪእናዮም ከኣ፣ እዞም ስኒት ኣዝዮም ሓያላት እዮም። ቴክኒክ ኣብቲ ናይ ጎል ጸገም ኣለዎም። ሕጂ እዚ ምስ ነዊሕ ግዜ ኣቋሪጹ ዝነበረ ስፖርት ኣብ ካሊእ ንጥፈታት ነጥፉ ስለ ዝነበሩ ቁሩብ ድኽም ኢሉ ኣሎ። ኣብዚ ሕጂ እዋን ግን ካብ ግዜ ናብ ግዜ ለውጢ እናምጽኡ ከዱ ኣለዉ። እቲ ስፖርታዊ ህልኽ ገና ክሳብ ሕጂ ኣንፈቱ ኣይሃበን ዘሎ። ስለምንታይ እቲ ነጥቢ ተመዛዛኒ ስለ ዘሎ ማለት እዩ። ሕጂ እንታይ፣ ኩዕሶ እግሪ ዋላ ዘይክእሉ ዝነበሩ ሕጂ እንዳኸኣሉ ይመጹ ኣለዉ፣ ዘይሳተፉ ዝነበሩ። ስለዚ ቀጻሊ ልምምድ እንተገይሩ ሰብሲ ክምዕብል ከም ዝኽእል እምነት እንዳሓደሩ ይመጹ ኣለዉ፣ እቶም መንእሰያት ብፍላይ። ሕጂ ገለ ንኣሽቱ ኣለዉና፣ ቁሩብ ናይ ፊዚካል ፊትነስ ጉድለት ኣለዎም። ስለምንታይ ገና ሕጂ ዝጉብዙ ኣለዉና፣ ተስፋ ዘለዎም ንረኣይ ንመጻኢ ማለት እዩ። ኣብቲ ካሊእ ግን ብዙሕ ዘሰክፍ ነገር የለን። ቀጻሊ ከምዚ ልምምድ ተተገይሩ ከኣ ዝለዓለ ደረጃ ክበጽሑ ምዃኖም ምስ ግንባራት ናይ ምግጣም ተኽእሎ ከም ዘሎ በዚ ኣጋጣሚ ክገልጽ እፈቱ ማለት እዩ። ሕጂ ኣብ ዝሓለፈ ብሚኒስትሪ ምክልኻል እቲ ሕግታት ናይ ኩዕሶ ቮሊቦልን ኩዕሶ እግርን ተዋሂቡ እቲ ዝበለጸ ነገር እዩ። ስለምንታይ ንሕና ቅድሚ ሕጂ ፍልይ ዝበለ ኮርስ ኣይተወስደን። ሕጂ እቲ ምስልጣን ዝካየድ ዘሎ ብኣሰልጠንቲ ዝተምሃሩ ኣይኮኑን፣ ብተመኩሮ ናይ ተጻወትቲ ዝነበሩ እቲ ኣሰልጣንነት ዝወሃብ ዘሎ። ሕጂ እዚኣቶም ከኣ ምናልባት መርዳእ ተገይሩ ምስቶም ኮሚሽን ናይ ስፖርት ናይ ምክልኻል ሓደ ኣንፈት ክወሃቦም ከም ዘለዎም ምስኦም ምርዳእ ክንገብር ኢና ማለት እዩ። ምስ ኩሎም ሓለፍቲ እናተረዳዳእና ማለት እዩ። እምበር ክሳብ ሕጂ እቲ ስልጠና በቶም ክኢላታት ናይ ቀደም ተጻወትቲ ነበሩ ብኦም ዝወሃብ ዘሎ። ፍሉይ ስልጠና ተዋህቦ የለን፣ ግን ጽቡቕ ኣሎ ማለት እዩ። እዚ ኣሃዱ ኩዕሶ ቮሊቦል ማለት እዩ ክሳብ ሕጂ ኣቋሪጹ ይፈልጥን እዩ። ኣብ ታዕሊም ይኺድ፣ ኣብ ማእቶት ይኺድ፣ ኣብ ገለ ቀጻሊ ኣሎ። ሓደሽቲ ከኣ ቀጻሊ። ቮሊቦል እንታይ ጽቡቕ ነገር ኣለዎ? ኣብ ሓደ ወርሒ ንሓደ ተጻዋታይ ብፍላይ ቁመና እንተሎ እኹል ጌርካ ከተውጽእ ትኽእል ኢኻ። እዘን ኣሃዱታት ከኣ ልክዕ ብኸምኡ ኢና ኣምጺእኖም። ገሊኦም ተጻወትቲ ዘይንፈልጦም ነበሩ፣ ኣብዚ ሕጂ ሓድሽ ቁመና ዘቑሙ እዮም ማለት እዩ። ሕጂ ንቮሊቦል ኣዝዮም ሓያላት እዮም። ስለምንታይ ቮሊቦል ከም ዝብለካ ዋላ እቲ ጸወታ ትሪእዎም ቲፎዞ ስምዒት ኣሎ፣ ዋላ እቲ ጸወታ ዋላ ትረፍ ሎሚ ግጥም ተገይሩ ግጥም ኣብ ዘይብሉ ግዜኦም ክጻወቱ ከለዉ ነንሕዶም እዚ ሰብ ከምዚ ሕጂ ትሪእዎ ዘለኹም ተኣኪቡ ሆ እዩ ዝብል። ስለዚ ቮሊቦል ዕድል ተተረኺቡ ናብ ናይ ግንባራት ኣብ ካልእ ክኸዱ ናይ ሃገር ወኪሎም ክመጹ ዝኽእሉ መንእሰያት እውን ኣለዉና ማለት እዩ። ስለዚ እዚ ቀጻሊ ምስቲ እዚ ክፍለ ሰራዊት እናተረዳዳእካ ዝግበር ነገራት ማለት እዩ። ንቐጻሊ ምዕባለታት ክረአ ማለት እዩ። ጉንታ፣ ገመድ፣ እዚ ዝላ፣ እዚ ተኹሲ፣ ኣትሌቲክስ እዚኦም ገና ኣይተጀመሩን ዘለዉ። ኣብዚ ድሕሪት ግን ከም መደብ ተታሒዞም ስለ ዘለዉ እቲ መደባትና ከዓ ክሳብ ወርሒ 9 ክቕጽል እዩ። ንሕና እንታይ ሕጂ ስፖርት ከምዚ ትሪኦ ጉድለታት ብዙሕ ነገር ኣሎ። ብፍላይ ናይ ኳዕሳሱ፣ ናይ ኔት፣ ናይ ቀረብ ብዙሕ ነገር ኣሎ። ሕጂ እቲ ሓበሬታን ጎስጓስን ናይ ሚኒስትሪ ምክልኻል ቆላሕታ ገይሩ ዝያዳ ምትብባዕ። ስለምንታይ ሰብሲ ኩዕሶ ስኢነ ክብል ከም ዘይብሉ እንተገበረ እቲ ዝሓሸ ማልያ ከምኡ ናይ ጫማታት፣ ናይ መጋሃጫ፣ ካሶቶን እዚኣቶም ብምልኦም እንተዝሕግዘና ዝያዳ እቲ ኩዕሶ ከዓ ሰሓብነቱ እናደልደለ እዩ። ስለምንታይ ሓደ ተጻዋታይ ብናቱ ገይሩ ካብ ክንጻወት ዝመጾ እንተኾይኑ ጽባሕ ንግሆ ከምኡ ተስፋ ገይሩ ክኸይድ ስለ ዝኽእል ሚኒስትሪ እቶም ሓበሬታን ጎስጓስን እንተተሓባበሩና ዝሓሸ እዩ። ካሊእ ሚኒስትር ገና ኣብቲ ካሊእ ክንኣቱ ኣይከኣልናን። ስለምንታይ ኣብ ጎረባብትና ስለ ዘየለዉ ዝተዓዘብቲ የለዉን። ከም ዝተሓባበሩና ክንብል ግን እቲ ሓበሬታን ጎስጓስን ብዝያዳ ቆላሕታ ገይርሉ ምተሃዱ ምተሓገዙ ዝበለጸ ይብል ማለት እዩ ብናተይ ርእይቶ።